ሰብኣይ። ሓደ ሃብታም ሰብኣይ መቶን ዝሓለፎ ስድነት ዝነበሮ ውሉድ ነበሮ። ወዲ እዚ ሃብታም ሰብኣይ ኩሉ ግዜ እንትርፎ ሕማቕን ደስ ዘየብልን ተግባራት እንተዘይኮይኑ፣ ወለዱ ዝሕጎስሉ ጽቡቕ ግብሪ ኣይነበሮን። በዚ ሕማቕ ተግባሩን ኣካይድኡን እምብዛ ዝተሸገሩ ወለዱ ከኣ ንሓደ ለባም ናይ ዕድመ በዓል ጸጋ ሰብኣይ ጸዊዖም ንወዶም ካብዚ ባህሪ እዚ ከናግፍዎ ለመንዎ። እቲ በዓል ልቦና ሰብኣይ ከኣ ንጠለባቶም ተቐቢሉ ንእኩይ ባህሪ እዚ ወዲ ሃብታም ንምሕጋዝ ሓደ ኢሉ ጀመረ። ካብ ዕለታት ሓደ መዓልቲ እዚ ለባም ሰብኣይ ምስቲ ናይ ባህሪ ምምሕያሽ ዘድልዮ ዝነበረ መንእሰይ ተተሓሒዞም ኣብቲ ከባቢ ናብ ዝርከብ ስፍራ ኣትክልቲ ብምኻድ ክኸዱ ጀመሩ። ሃንደበት እቲ ለባም ሰብኣይ ኣብ ሓደ ወገን እቲ ኣትክልቲ ደው ድሕሪ ምባል፣ እቲ መንእሰይ እውን ኣብ ዘለዎ ደው ክብል ኣዘዝዎ። እቲ ባህሎም ብዘይ ነግፈረግ ዘተግበረ መንእሰይ ድሕሪኡ ክመጽእ ንዝኽእል ምዕባለታት ክዕዘቡ ኢድ እግሩ ኣጣሚሩ ተጸበየ። እቶም ለባም ሰብኣይ ቀጺሎም ናብቲ ስፍራ ኣትክልቲ ሒዞም ብምእታው ነቲ መንእሰይ ሓንቲ ካብቲ በቑሉ ዝነበረ ንእሽቶ ተኽሊ ክምሕው ኣዘዞ። እቲ መንእሰይ ከኣ ከይተገደሰ ብዓባይቶን መመልከቲቶን ኣጻብዕቱ ተጠቒሙ ብዘይ ዝኾነ ሃልኪ ካብ ሱራ ዝሑቕ ኣቢሉ ነሸጣ። ቀጺሎም እቶም ለባም ሰብኣይ ንሓንቲ ካብታ ቀዳመይቲ እትገዝፍ ተኽሊ ንኽምሕዋ ደጊሞም ሓተትዎ። እቲ መንእሰይ ኣብዛ ዝተኣዘዛ ካልኣይቲ ተኽሊ ካብታ ቀዳመይቲ ዝዛይድ ጉልበት ተጠቒሙ ካብ መሬት ክምሕዋ ኣይተጸገመን። ድሕሪዚ እቲ ለባም ሰብኣይ ናብ ሓደ ቁጥቋጥ ብምምልካት ንክምሕዋ ደጊሙ ተወከሶ። እቲ መንእሰይ ከኣ ነዚ ምምሓው ብዙሕ ጻዕሪ እንተኾነ ግና ክንቐንቐ እንተ ዘይኮይነ ካብ ሱሩ ክምሕዎ ከም ዘይክእል ክወጸሉ ኣይከኣለን። ደጋጊሙ ፈቲኑ ዋላ ሓደ ከፍሪ ግን ኣይከኣለን። ኣብ መወዳእታ ከኣ ብድኻም ተሰኒፉ ኣብ ዝነበሮ ተዓኒዱ ተረፈ። ቀጺሎም እቲ ነዚ ኩሉ ንጥፈታት ትም ኢሎም ክዕዘቡ ዝጸንሑ ለባም ሰብኣይ ናብቲ ዓቢ ገዚፍ ዝነበሮ ተኽሊ ዘይናቱ እናኣመልከቱ ካብ ሱሩ ንክምሕዎ ኣዘዝዎ። እቲ መንእሰይ ከኣ ዝተባህሎ ንምትግባር ብክልተ ኣእዳዉ ነቲ ረጒድ ጉንዲ ዓትዒቱ ብምሓዝ ክምሕዎ ብዙሕ ተጋደለ። እንተኾነ ግን ይትረፍዶ ክምሕዎስ ንመላእ ክፋል እቲ ገረብ ንክነቓንቖ እውን ኣይከኣለን። እዚ ከኣ ከም ዘይከኣል ብምሕባር ነዚ ንምምሓው ብዙሕ ሓይሊ ከም ዘድሊ ምስ እበታ ምስትንፋስ ነቶም ለባም ሰብኣይ ገለጸሉ። ድሕሪ እዚ ኩሉ ንጥፈታት እቶም ለባም ሰብኣይ ታርኦም ከም ዝኣኸለ ስለ ዝተረድኡ ክዛረቡ ጀመሩ። ርእስኻ እዚ ወደይ፣ እዚ ገረብ ብቐሊሉ ክምሓው ዘይከኣል ምኽንያት ሱር ዝሰደደ ሕማቕ ኣመል ስለ ዘለዎ እዩ። ስለዚ ንስኻ እውን ተመሳሳሊ እዚ ሕጂ ንስድራኻ ኣሰኪፍዎም ዘሎ ዘይእሙን ስነ ምግባርካ ቅድሚ እዚ ተኽሊ ዘይናቱ ምዃኑ ገና ክንድዚ ኣቐዲምካ ክትምሕዎ ዝኸኣልካ ንኣሽቱ ኣትክልቲ እንከሎ ክትምሕዎ እንተኾይንካ ኔርካ እዚ ኩሉ ሃለኽለኽ ኣይምመጸን ክብል ምስታ ናይ መንእሰይ ሕማቕ ኣመል ኣተኣሳሲሮም ከረድእዎ ፈተኑ። ሞራል ብባህሪ ይኹን ብልምዲ ኣብ ዝተፈላለየ እዋን እንማዕብሎ ሕማቕ ኣመል ይኹን ጠባይ ቅድሚ ናብ ዝኸፍአ ዝበኣሰን ደረጃ ምዕራጉ መግትኢ ክንገብረሉ ክንክእል ኣለና። ምኽንያቱ ኣሰከፍቲ ልምድታት ኣብ ዕሸል ዕድሚኦም ከለዉ ክንቆጻጸሮም እንተዘይክኢልና፣ ንሳቶም ክቆጻጸሩና ሰፊሕ ዕድል ንፈጥረሎም ከም ዘለና ክንዝንግዕ የብልናን። ክቡራት ተኸታተልቲ ዘመን ሚድያ፣ ንሎማዓንቲ ሒዘ ዝመጻኹ መደብ እዚ እዩ ነይሩ። ክሳዕ ካልእ መዓልቲ ንራኸብ። ሰላም ቅነ።